ሰላም፣ ከመይ ቀኒኹም ተኸታተልቲ መደብ ናይዚ ቻነል? ባርከ ሎማዓንቲ ብናይ ኮሎኔል ቀዛፊ ትንቢት ሒዝናልኩም ቀሪብና ኣለና። ክሳብ መወዳእታ መደብና ምሳና ሓቢርኩም ንክትከታተሉ ብክብሪ እንዳዓደምና፣ ሰናይ ምክትታል። ልክዕ 11 ዓመት ድሕሪ ሞት ኮሎኔል ቀዛፊ። እዚ ኮሎኔል ቀዛፊ ቅድሚ ምሟቱ ዝተነበዮ ትንቢት እዩ። ኣነ ሃገረይ ገዲፈ ናብ ካልእ ሃገር ኣይወፅእን እየ። ብዝኾነ ተኣምር ከኣ ሃገረይ ገዲፈ ኣይስደድን እየ። ኣብ ሊብያ እየ ተወሊደ፣ ኣብ ሊብያ ከኣ እየ ዝመውት። እዛ ሃገር እዚኣ ቀጠልያ ቆጽሊ ዘይርከባ ምድረ በዳን ሑጻን ከላ እየ ተረኪበያ። ኣነ ድማ ኩሉ ዝበቑላ ቀጠልያ ልሙዕ ቀይረያ። ንሊብያ ልዕሊ ሊብያውያን ዘፍቅራ የለን። ኤውሮጳውያን ወይ ኣሜሪካውያን ከም ዘፍቅሩኹም እንተተዛረቡ ኣዚኹም ኣስተውዕሉ። ፍቕሪ ናይ ሃብትና እዩ ዘዛርቦም። ፍቕሮም ከኣ ንነዳዲናን ወርቅናን እምበር ንፍቕሪ ህዝቢ ሊብያ ከም ዘይብሎም እብለኩም ኣለኹ። ምዕራባውያን ሃገራት ኣንጻረይ ክትቃለሱ ይሕግዙኹም ኣለዉ። እቲ ዝበለጸ ግን ህዝቢ ሊብያ ኣንጻር ምዕራባውያን ምቅላስ ከድልየካ እዩ። ምኽንያቱ እቲ ቃልሲ ኣንጻር መጻኢኻን ምዕባለኻን ስለ ዝኾነ። እቲ ዝዓበየ መልእኽተይ ንህዝቢ ሊብያ፣ ምዕራባውያን ሃገራት ንዓይ ክትቀትሉኒ ይሕግዙኹም ኣለዉ። እዚ እንተ ደኣ ጌርኩም፣ ዋጋ ናይዚ ከቢድ ስቓይ ህዝቢ ሊብያ ክኸፍል እዩ። ምዕራባውያን ሃገራት መጠንቀቕታይ ኣስተውዒልኩም ስምዕዎ። ቅድሚ ምጅሃርኩም ግብረ ሽበራ ኣብ ኣፍ ደገ ገዛኹም ክጅመር እዩ። 16 ቀንዲ ምኽንያታት ቅትለት ኮሎኔል ቀዛፊ። ሓደ፣ ናይ ኤሌክትሪክ ንምሉእ ሊብያውያን ብናጻ ምጥቃም። ክልተ፣ ኣብ ሊብያ ናይ ልቓሕ ወለድ 0% እዩ። ምኽንያቱ ኣብ ሊብያ ዘሎ ባንክታት ናይ መንግስቲ ስለ ዝኾነ ንህዝቢ ድማ ብነጻ እዩ ዘገልግል። ሰለስተ፣ ኣብ ሊብያ ገዛ ሰብኣዊ መሰል ሓደ ወዲ ሰብ እዩ። ቀዛፊ ከምዚ ይብል፣ ኩሉ ኣብ ሊብያ ዘሎ ህዝቢ ገዛ ከይሓዘ ንስድራይ ገዛ ኣይክህብን እየ። ኣርባዕተ፣ ኣብ ሊብያ ሓደሽቲ ምርዕዋት ካብ መንግስቲ ሊብያ 60,000 ዲናር ወይ ድማ 50,000 ዶላር ገዛ ንክገዝኡ ይወሃቦም። ሓሙሽተ፣ ኣብ ሊብያ መሃይምነት ካብ 85% ናብ 23% ኣብ ግዜ ቀዛፊ ወሪዱ። ሽዱሽተ፣ ሊብያውያን ሓረስቶት ክኾኑ ተደልዮም ኣብ መንግስቲ መሬት፣ ገዛ፣ መራብሒ እንስሳ፣ ሙሉእ መሳርሒ ሕርሻን መበገሲ ገንዘብን ካብ መንግስቲ ይወሃቦም። ሸውዓተ፣ ሓደ ሊብያዊ ዘድልዮ ሕክምና ወይ ድማ ትምህርቲ ኣብ ሊብያ እንተዘይረኺቡ፣ ብምሉእ ወጻኢ ናይ መንግስቲ ኣብ ደገ ከይዱ ክሕከም ወይ ድማ ክመሃር ይኽእል። ሸሞንተ፣ ኣብ ናይ ቀዛፊ ሊብያ ነፍሲ ወከፍ ሊብያዊ ማኪና ክገዝእ ከሎ 50% ዋጋ ናይቲ መኪና ብመንግስቲ ይሽፈነሉ። ትሽዓተ፣ ዋጋ ናይ ነዳዲ ኣብ ሊብያ 0.14 ሳንቲም ንሊትሮ ጥራይ እዩ። 10፣ ሊብያ ካብ ዝኾነ ዕዳ ናጻ ዝኾነት ሃገር ክሳብ 150 ቢልዮን ዶላር ዝኸውን ኣብ ዝተፈላለያ ሃገራት ባንክታት ዕቁብ ገንዘብ ዘለዋ ሃገር እያ። ኣብዚ ሕጂ ግዜ እዚ በዚ ዘሎ ኩነታት ምኽንያት እዚ 150 ቢልዮን ዝኸውን ገንዘብ ደስኪሉ ከም ዘሎ ይሕበር። 11፣ ሓደ ሊብያዊ ድሕሪ ሞያዊ ትምህርቱ ምውድኡ ስራሕ ክረክብ እንተዘይክኢሉ፣ ብማእከላዊ ገምጋም ደሞዝ ናይቲ ዝተማህሮ ሞያ ኣብ መንግስቲ ወርሓዊ ደሞዝ ክሳብ ስራሕ ዝረክብ ይኽፈሎ። 12፣ ሓንቲ ኣደ ኣብ ትሕቲ ምሕደራ ቀዛፊ ቆልዓ እንተ ደኣ ወሊዳ፣ 5,000 ዶላር ደገፍ ናይ ቆልዓ ይወሃባ። 13፣ ሓደ ምቅሊት ናይቲ ኣብ ሊብያ ዝተሸጠ ነዳዲ ናብ ኩሉ ህዝቢ ሊብያ ናብ ሕሳብ ባንኩ ይወርዶ። 14፣ ኣብ ሊብያ ዋጋ ኣርባዓ ባኒ 0.15 ሳንቲም ጥራይ ምዃኑ እዩ። 15፣ 25% ካብ ህዝቢ ሊብያ ናይ ዩኒቨርሲቲ ዲግሪ ኣለዎ። 16። ኣብ ሊብያ ዝዓበየ ሰብ ዝሰርሖ ወሓዚ ወይ ከዓ ብግሬት ማን ሜድ ሪቨር ዝፍለጥ ፕሮጀክት ኣብ ምድረ በዳ ቀረብ ማይ ንኸውሕስ ዝተሰርሐ ኣብ ትሕቲ ምሕደራ ቀዛፊ እዩ ነይሩ። እዚ እንተ ደኣ ዲክታተር እዩ ዝብሉና ኮይኖም፣ ኣየኖት ደኣ እዮም እቶም ኣብ ዲሞክራሲ ዝመርሑ? ካብ ባሕሪ ብጭልፋ ናይ ብሉጽ ኣፍሪቃዊ መራሒ ኮሎኔል ቀዛፊ። እምበኣርከ ንሎማዓንቲ ዝበልናዮ መደብ እዚ እዩ ነይሩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰናይ ቅነ።